مرحبا بروخات انقعنا بشانلي بسلام متساخن لو معلت ني ጨጉሪ زيت كنسرحينا زين حزين مت إذا لغلو معلت قلل دبلا كال زيتون አሉ ግን بقلل دبلا خري كنكفتني اندحر كيلكن كمز ጸሊም ጥርሙስ ተኾይኑ ጽቡቅ ጸሊም ተዘይብልክን ኖርማል በከምዚ ጻዕዳውን ክትጥቀማት ትኽእላይኽን ግን ምስ ሰራሕክንኦ ብጨርቅ ተቀሊልክን ኣብ ጽልመት ዝበለ ቦታ ተቀመጥክንኦ ብጣዕሚ ጽቡቅ ጥሉል አዝማሪ ነው ክትጥቀማት ትኽእላይኽን ግን አነ አንቂጽ ይተቀሙ ምክንያቱ ዘይቲ ንንውሕ ዝበለ ጊዜ ስለተጠቀመሉ ማለት ጥሉ ተጠቂም ግን ካብ 3 ክሳብ 7 መዓልት ክትጥቀማሉ ትኽእላይኽን ንቁጽ ተኾይኑ ግን ንውሕ ዝበለ ጊዜ ክትጥቀማሉ ትኽእላይኽን ነዚ ዝማሪ ነው ሕጅብ ኣብ ዝኸቶይ ንቁጽ ማለት እዩ ሽዑኡ እዚ ክሎቭ ማለት እዩ ወስኸለ ካል ነገራቱን ክንወስኸሉ ንኽእልና ግን ቅልል ድበለ ነገር ሎ ማዓልቲ ከርኤክኔ ማለት እዩ ናይ ካስተር ናይ ጎል ዘይት ማለት እዩ ክገብር እዚታት እንድሕር ዘይብልክን ኖርማል ብናይ ኦሊቭ ኦይል ክትጥቀማት ትኽእላይኽን እዚ ካስተር ኦይል ከምዚ ገይረ ክገብረሉ ማለት እዩ ከከምቲ ዓቐና ንደልዮ ፍርቂ ኩባያ ሓደ ኩባያ ወይ ካነ ንውሕ ድበለ ክትጥቀማሉ ትኾንክ ኣብ ዝሓቢልክን ትገብራ ማለት እዩ እዚታት ተዘይብልክን ከም ዝበልኮ ብናይ ኦሊቭ ኦይል ጥራይ ክትጥቀማት ትኽእላይኽን ሄዝልናት ክትጥቀመ ማለት እዩ ናይ ፉል ዘይት ማለት እዩ ከምዚ ገይረ ነዚ ከዓ ሕውስ ከብላየ ትላለኸ ናይ ስዊት አልመንድ ኦይል ከዓ ክገብረላየ ከምዚ ገይረ ካል ዘይትታቱን ክትወስኻሉ ትኽእላይኽን ናይ ሆሆባ ዘይቲ ንዓኽን ዝሰማማዕክን ግን ቅልል ድበለ ይኸርኤክ እንደሌለለኹ ሕጂ ነዚ ሕውስ ከብለየ ፊዮሮ ሕውሰለየ ብዙሕ ነገራት ሕውሰለየ ግን ቅልል ድበለ ከምዚ ሰሪሕና ክንጥቀም ንኽእልና ነዚ ሕጂ ጽቡቅ ጌርና ከምዚ ጌርና ሓዋዊስና ን7 መዓልቲ ወይ 2 ሰሙን ኣብ ጸልማት ነቐምጦ ክሳብ ባዕዱ ወሃድ ማለት እዩ አጥሊልና እንታይ ንጥቀመ ነዚ ከም ትሪትመንት ከምዚ ቅድሚ ምሕጻብና ፍርቂ ሰዓት አጠልቂ ያብልና ተለኺና ሕጽቦ ድኸለ ካብ መዓልታውሃ ንእሽተይ ዘይቲ ጌርና ክንጥቀመሉ ንኽእል ከምዚ ጌርና ቅልል ድበለት ዘይቲ ናይ ርእሲ ኣብ ገዛና ንሰርሕ ማለት እዩ ካልኦት ብኻል ብዙሕ ዓይነት ዘይትታት ምናይ አዝማሪኖ ገለመልታት ገለ ብዙሕ ነገር ሰርሕ ግን በብቁርብ ጌርና እንዳተለማመድና በሓንሳብ ክንሰርሕ ማለት እዩ ከይብዝሓልክን ቅልል ድበለ ጌርክን ትጅምራ ማለት እዩ እዚ ከዓ ናይ ነፍሲ ሎሽን بشيا باتر جيرة بكوكونات جيرة صراحة كومات أبجزنا وجانو خطبق ندق خن عخن زخون كأبز قتل كخري كن هم زاجر كلوشن أبجزهن صراحة خلاخن نيج أوبر زيت أبجزهن صراحة خلاخن نحرد جزيل لكن ولا جزيت ريبل كم زي على كل دبلة اللي خابيلكن جوبر خطبق كمالو ما يتبقى ما يجوبر ينجر كلي هم تبلا شوي حج خا شافو شافو كاتكون بزح زبالة أوريج إلهو قرب بزح شافو تري إلهن بلح دبلا أورب تريفنا الله زقن دحانيو كم زي عندها جبرنا شاف ندا قرصنا كان عرينا كنا نوعنا بزحوينا بزحلونا زيت خمز ندالخنا أبز قتلك ماسك نيج أغرق حيزل كن جمتي ماسك ندا جبرنا بحنسة شوكنا خنا تعرارينا بتعمير فوتوكن بتعمير زخبركن شوغري كم يفتحونا حلاف زفالي قريت يوجد دحان ولا حلاف زفال هندا عرنا يهون كيدينا مالتي هم زي كن شوغرهن تكنا خالو مالتي حراي غربت كنت خون حيزل كن كمتي نايلو مزي اني رانا زيتي بتعميز فوتوكم بتعميز خبرك سلتخطات الكنا نق زي مسكركن شير لايك سبسكرايب قا اي تحمق هذا حواتي تبارك علي تبارك